ዓቢ እዩ። ኣምላኽና ኣዝዩ ልዑል ኣምላኽ። ክብሪ ንኣምላኽና ይኹን። ኣምላኽና ይመስገን ስለ ዝረድኣና እግዚኣብሔር፣ መንፈሱ ኣብ ማእከልና ስለ ዘሎ፣ ነቲ ዓቢ ኣምላኽ፣ ነዚ ሓያል ኣምላኽ ዘይግብኣና ክነስና፣ ንሱ ግን ብናይ ዘለኣለም ፍቕሩ ጸዊዑ ኣፍቂሩ። እዚ ረፍቲ እዚ ድማ ኣምላኽ ይመስገን፣ ንዕኡ ነቲ ዓቢ ስሙ ክንጽውዕ ሓይሊ ስለ ዝሃበና፣ ስለ ዝረድኣና፣ ክብሪ ንኣምላኽና ይኹን። ንሱ ዓቢ ኣምላኽ፣ ንሱ ልዑል ኣምላኽ። ንእሽተይ ጸሎት ንጽሊ እሞ ኣምላኽ ይመስገን፣ ናብ ናይ ሎሚ ትምህርትና ክንከይድ ኢና። ሃሌሉያ። ሃሌሉያ። ሽምካ ይባረኽ፣ ዓቢ ኣምላኽ፣ ልዑል ኣምላኽ። ማሕደርካ ምሳና ክትገብር ዝፈተኻ ኣምላኽ፣ ልዑል ክነስኻ ማሕደርካ ኣባና ምሳና ክትገብር ዝፈተኻ ኣምላኽ፣ ሽምካ ይባረኽ። ሃሌሉያ። ዋው። ከመይ ዝበለ ርስቲ እዩ መጺኡኒ ኢሉ ዳዊት። ከመይ ዝበለ ዝተባረኸ ዕጫ እዩ በጺሑኒ ኢሉ ዳዊት። ነዚ ደጽንዕ ኣምላኽ ድማ ምሳና ስለ ዘሎ ሽሙ ይባረኽ። ሃሌሉያ። ልዑል ኣምላኽ ነመስግነካ ኣለና። ልዑል ኣምላኽ በዚ ረፍቲ ድማ መሊስና ንባርኸካ ኣለና። ኣብ ማእከልና ንስኻ ብመንፈስካ ስለ ዘለኻ ነመስግን ኣለና። ኣብ ውሽጢ መቕደስካ ኣቲና ኣምላኽና ዕጣን ክንዓጥን እሞ ዕጣንና ድማ ኣብ ቅድሜኻ ቅቡል ክኾነልና ካባኻ ካብ ላዕሊ እዩ ኮይኑልና እሞ ክብሪ ንዓኻ ንህብ ኣለና። ክብሪ ንዓኻ ንብል ኣለና ኣምላኽና። ሕጂ ድማ ኣምላኽና ስምዓና ኣሎ፣ መንፈስካ ኣብ ማእኸልና ስለ ዘሎ፣ መንፈስካ ነፍሲ ወከፍና ይትንክፍ ስለ ዘሎ፣ መንፈስካ እግዚኣብሔር ጎይታ ሰራዊት ኣቦ ሰማያትና ኩሉ ተቖጻጺሩ ስለ ዘሎ ነመስግነካ ኣለና። ክብሪ ንዓኻ ይኹን ንብል ኣለና። ሕጂ ድማ መመሊስካ ኣምላኽና፣ እዚ ኣብ ማእኸልና ዘሎ መንፈስካ ንነፍሲ ወከፍና ክምህር፣ እቲ ደስተምህር መንፈስካ ድማ ኣብ ነፍሲ ወከፍ ልቢ ክኹሕኩሕ እሞ፣ ኣምላኽና ንዓና ዝጠቕመና፣ ኣብ ናብራና ዝጠቕመና፣ ኣብ ህይወትና ዝጠቕመና፣ ኣብ ጉዕዞና ዝጠቕመና፣ ኣብ ምድቃስና፣ ምትንሳእና፣ ኣገልግሎትና፣ ኣብ ኩሉ፣ ኣብ ደቅና ከይተረፈ፣ ኣብ ኣተዓባብያ ኣምላኽና ዝጠቕመና ክኸውን ብወድኻ ብየሱስ ክርስቶስ ስም ክትባርኾ ንጽሊ ኣለና። ኣብ ማእኸልና ድማ ንስኻ እግዚኣብሔር ጎይታ ሰራዊት ኣቦ ንስኻ ክትመላለስ መመሊስና ንጽሊ ኣለና። እዚ ኩሉ ከም ትገብሮ ንኣምነካ ኢና እሞ ኣምላኽና ናእዳ ክወስድ ዝግብኦ፣ ምስጋና ክወስድ ዝግብኦ፣ ስልጣን ኩሉ፣ ኣምልኾ ኩሉ፣ ጎይትነት ኩሉ፣ ተገዛእነት ኩሉ ካብ ዘለኣለም ንዘለኣለም ንዓኻ ተጠቕሊሉ ይኹን ንብል። እዚ ኩሉ ከም ትገብሮ ንኣምን፣ ነመስግን ድማ ብሽም የሱስ ክርስቶስ። ኣሜን። ኣምላኽና ዝተመስገነ ይኹን። መዘምራን ጎይታ ኣብዚሑ ይባርኽኩም። ኣምላኽ ይመስገን። ተባረኹ። ዋላ እኳ ውሑዳት እንተነበርኩም ሎሚ ረፍዲ ኣሻሕ ግዜ ኣሻሕ ኣማልኽቲ ግን ምሳኹም ነይሮም። ኣምላኽ ይመስገን። ነዚ ምስኦም ኮይና ሓቢርና ድማ ኣምላኽ ይመስገን። ሓጊዝኩምና ኢኹም ከነምልኽ እሞ ጎይታ ይባርኽኩም። ተባረኹ። ኣምላኽ ይመስገን። ናይዚ ምልስ የኸብለኩም ካብቲ ዝቐነናዮ ብርግጽ ፈጺሙ ዘይተሓሓዝ ኣይኮነን፣ ብጣዕሚ እዩ ዝተሓሓዝ እቲ ትምህርትታት። ግን ናይዚ ዓመት እዚ ኣርእስትና ድማ መመሊስና መመሊስና ክንሓስበላ፣ መመሊስና ከነጽንዓ፣ መመሊስና ድማ ክንዛረበላ ግባእና እዩ እሞ ኣምላኽ ይመስገን ናብኣ ክንምለስ። እቲ ኣብ ልቢ ብፓስተር ዝመጸ ነዚ ዓመት እዚ ዝተባህለ እሞ ኩላትና ድማ ኣብኡ ዝረዓምናሉ ቃል እዚ ምህናጽ ዝብል እዩ፣ ወይ ድማ እዚ ህንጻ ኣምላኽ ዝብል ነገር እዩ። ምናልባት ተደጋጋሚ ጆሲ እዩ ብዙሕ ግዜ ሰቢኽላ ዘሎ፣ ምናልባት እውን ዳኒ ምስ ነህምያ ዝተሓሓዝ። ግን ጸጸኒሕና እቲ ህንጻ ኣምላኽ መመሊስና ክንሪኦ ግን ኣዝዩ ኣገዳሲ ስለ ዝኾነ እየ ናብኡ ክምለስ። ሕጂ ካብ ከንብብ እሞ ምናልባት ኣሕዋትና እንተ ደኣ ኣውፂኦምልና እታ ናይ መበገሲ ናይዚ ዓመት እዚ ቀዳማይ ቆሮንጦስ ምዕራፍ 3 ካብ 10 ጀሚሩ ክሳብቲ 17 ደሎ ተንቢብናዮ ጽቡቕ ነይሩ። መታን መዘኻኸሪ ከዓ ክኾነና። ክሳዕ ደውፅዋ ኣሕዋትና ማይ ክንሰቲ። ብሓደ ሓቢርና ነንብባ። ብዘይ እቲ ስሩት መሰረት፣ ንሱ ኸዓ የሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ እተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ፣ ሓደ ካልእ ኸዓ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ ምስ በለ፣ ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጾ ዕዮ እንተጸንዓሉ ግና ዓስቢ ክቕበል እዩ። እቲ ዕዮኡ እንተነደደ ግና ዓስቡ ክስእን፣ ንርእሱ ግና ክድሕን እዩ። ግናኸ ከምቲ ሓዊ ሓሊፉ ዝደሓነ እዩ። ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? መወዳእታ፣ ሓደ እኳ ነታ ቤት መቕደስ ኣምላኽ እንተ ኣማሰነ፣ ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ኣብዚ ንሪኦ ከም ዘለና ሃዋርያ ጳውሎስ መጀመርያ ክጅምሮ ከሎ እንታይ እዩ ኢሉ ጸዊዕዋ ደሎ? ኣነ ኢሉ ብዛዕባ ገዛእ ርእሱ ክዛረብ ከሎ ከም ብልሓተኛ ሃናጺ ኮይነ ይብል። ከም ብልሓተኛ ሃናጺ። ስለዚ ኣነ ከም ብልሓተኛ ሃናጺ እንተ ደኣ ኢሉ ኮይኑ፣ ዋ፣ መን ከ ዘይብልሓተኛ ሃናጺ? ወይ ድማ ብልሓተኛ ሃናጺ እንተ ደኣ ኣሎ፣ ዘይብልሓተኛ ሃናጺ ኸኣ ኣሎ ማለት እዩ። ሓቀይ? ምናልባት እዚ ሃናጺ ዝብል እቶም ኣብ ህንጻ ትነጥፉ ኣሕዋትና ጽቡቅ ገይሩ ርዳእኩም እዩ። ምናልባት እዚ ሃናጺ እዚ ኣብቲ እንግሊሽ እንታይ ኢልዎ? ቢልደርስ ኢልዎ። እቶም ቢልደርስ ድማ ቢልደር ክትከውን ሲ ክትሰንቆ ዘለካ ነገር፣ ክትፈልጦ ዘለካ ነገር፣ ክርዳእካ ዘለዎ ነገር፣ ክትሕዞ ዘለካ ነገር፣ ከተማልኦ ዘለካ ክራይቴርያ ናይ ግድን ኣሎ። ኣነስ ሃናጻይ ክኾነ ወይ ድማ ቢልደር ክኾነ ኢልካ ጥር ኢልካ ኸይድካ እትገብሮ ነገር ኣይኮነን። ቢልደር ክትከውን እቲ ክትሰንቆ ዘለካ ስንቅታት ናይ ግድን ኣሎ። ብድሕሪኡ ድማ እቲ ላይሰንስ ዝወሃበካ፣ እቲ ላይሰንስ ምስ ተዋሃበካ ድማ ብኡ መጠን ድማ እቲ ቢልድ ክትገብር ዓቕምን ክእለትን ከም ዘለካ ምስ ተፈልጠ እዩ ብድሕሪኡ ናብቲ ነገር እቲ ክትኣቱ እትኽእል። ስለዚ ብልሓተኛ ሓናጺ ኮይነ ኣነ ይዓየ ኣለኹ ኢሉ። ብልሓተኛ ሃናጺ እቲ ዘይብልሓተኛ ሃናጺ ምናልባት ኣብቲ ዳሕራይ ዝሰርሕዎ ስራሕ ጽቡቅ ገይሩ ምስ ተረኣየ፣ ጽቡቅ ገይሩ ምስ ተመዘነ፣ ወይ ድማ ኣነ ሰሪሐ እየ ክብል እዩ፣ እቲ ሓደ እውን ሰሪሐ እየ ክብል እዩ፣ እቲ ሓውን ሰሪሐ እየ ክብል እዩ። ኩሉ ሰብ ነናቱ ጎጆ ወይ ድማ ነናቱ ኣነ ሃናጺ እየ እንዳበለ ክሃንጽ ይክእል እዩ። ከምኡ ዝከኣል ነገር እዩ። ኣብ መወዳእታ ግን ናይቲ እትሃንጾ ህንጻ ወይ ድማ ናይቲ ኣብ መንግስቲ ኣምላኽ እትሃንጾ ህንጻ ግን ስቕ ኢልካ ዝሓልፍ ነገር ኣይኮነን። ምናልባት ኣብ ማእከልና ከምኡ ዝገብሩ ኣሕዋት ኣለዉ መስለኒ፣ ቴስት ዝገብሩ ሓቂ። እቲ ህንጻ ከመይ ይኸይድ ኣሎ? ሓሊፉ ድዩ ተሪፉ ኣብ መንጎ ከይከደ ከሎ፣ ነዊሕ ከይከደ ከሎ፣ ኣብ ነፍሲ ወከፍ ደረጃ፣ ኣብ ነፍሲ ወከፍ ደረጃ እናኸዱ ይፍትንዎ። ይፍትንዎ። ክሳዕ ክንደይ ጽኑዕ ኮይኑ እዚ ንብዙሓት ሰባት እንታይ ክገብር ይኽእል? ከጽልል ይኽእል። ምናልባት ገሊኡ ዓበይቲ መኻይን ዝሓልፈኦ እዩ። ክሳዕ ክንደይ ንዓኣተን ክስከም ይኽእል፣ ንክንደይ ዝኣኽላ ከምኣተን ክስከም ይኽእል ይኸውን። ምናልባት እቲ ዓቐን እቲ እንተ ደኣ ክፈልጥዎ ኮይኖም፣ ገና እንዳተሰርሐ ከሎ፣ ገና እንዳተሰርሐ ከሎ ክፍተሽ ኣለዎ፣ ክረአ ኣለዎ። እንተ ደኣ ሓሊፉ፣ ሓሊፉ፣ እንተ ደኣ ተሪፉ፣ ተሪፉ። ኣቐዲሞም ኣብዚ ዓዲ በላሕቲ ስለ ዝኾኑ ኣቐዲሞም እቲ ዝተርፍ ኣትርፍዎ። እንተ ደኣ ብጎቦን ብገለን ሓሊፉ ግን ኣብ መወዳእትኡ እቲ ዝመጽእ ሳዕቤናት ከምጽኦ ዝኽእል ዲስትራክሽን ኣብ ሰብን ኣብ ንብረትን ኣብ ኢንቫይሮንመንትን ዓብዪ ነገር ይኸውን እዩ ማለት እዩ። የሱስ ክርስቶስ ብዛዕባ ሃናጻይ ከማን ክዛረብ ከሎ ሲ ክልተ ኣለዉ ኢልዎ፣ እቲ ሓደ ዓሻ ኢልዎ፣ እቲ ሓደ ድማ ለባም ኢልዎ። እቲ ዓሻ ኣብ ሑጻ እዩ ዝገብራ ኢልዎ። እቲ ለባም ግን ኣብ ምንታይ መሰረቱ ይገብሮ? ኣብ ከውሒ እዩ ድስርቶ ይብል። ኣነ ግና ክብል ከሎ ከም ብልሓተኛ ሃናጺ። ስለዚ ኣብ መወዳእታ እንታይ ክኸውን ኢልዎ እቲ ጽሑፍ? ክፍተን ኢልዎ። እቲ እትሰርሖ ዘለኻ፣ እቲ እትሃንጾ ዘለኻ፣ እቲ እትዓዮ ዘለኻ ዕዮ ኣብ መወዳእታ እንታይ ክኸውን እዩ? ክፍተን እዩ። ክፍተን ከሎ ከዓኒ፣ ክፍተን ከሎ ከዓ ብምንታይ ድፍተን ኢልዎ? ሓዊ እዩ ድፍትኖ። ሓሰር እንተ ደኣ ኮይኑ ተቓጺሉ ክጠፍእ እዩ። ወርቂ እንተ ደኣ ኮይኑ ተኾሊዑ ክወጽእ እዩ። ኣብ መንጎ እተን ክልተ ዓበይቲ ዘለዋ ፍልልይ። ናብዛ ምዕራፍ እዚኣ ወይ ድማ ናብዛ ሓሳብ እዚኣ ክንመጽእ ከለና፣ ኩሉ ግዜ እቲ ህንጻ ኣምላኽ ክበሃል ከሎ ወይ ድማ እቲ ዕዮ ኣምላኽ ክበሃል ከሎ፣ ዋላ እንተ ደኣ ርኢናዮ፣ ኩሉ ግዜ ምስቲ ሚኒስተር እንገብሮ ወይ ድማ ነቲ ንኻልኦት እንነግሮ፣ ንኻልኦት እነገልግሎ፣ ንኻልኦት እንዓዮ፣ ቀልጢፈን ዝመጻና ኣብ ርእስና ንሳተን እየን። ብፍላይ ከዓኒ ኣገልግሎት እያ ትመጻና፣ ሓቂ? ኣገልግሎት ብኣገልግሎቱ ከዓ እተን ዝረኣያ። ግፋ ቢል እብሉ። እንተገደደ እተን መዝሙር ገለ ምስ ረኣና፣ እንተገደደ እተን ናይ መወዳእታ እተን ናይ ምጽራይ ነገር ገለ እየን ዝረኣያና። ክንሪኦ ከለና ኣብዚ ብምሉእ እቲ ኮንቴክስት ተደኣ ርኢናዮ ግን ብዛዕባ ክልተ ነገር ዝዛረብ ዘሎ ኮይኑ እዩ ንዓይ፣ ከምኡ ኮይኑ እየ ረኺበዮ ኣነ። ብዛዕባ ኣገልግሎት እተገልግሎ፣ ምናልባት እቲ ኣገልግሎት ዝብል ኩሉ ግዜ ምስቲ ዝረአ ነገር ኩሉ ግዜ ስለ ነተሓሕዞ እዩ። ኣገልግሎት ብዓንደ ርእሱ እንተ ደኣ ኣገልግሎት ርኢና ግን፣ ኣገልግሎት ግን ኣብቲ ዘየቋርጽ ህላውነት ኣምላኽ ኣብኡ እንታይ ምግባር እዩ? ኣብኡ ምምልላስ እዩ ኣገልግሎት። ኣገልግሎት እቲ እንሰብኮ ስብከት፣ እቲ እንምስክሮ ምስክርነት፣ እቲ እንዝምሮ መዝሙር፣ ወይ ድማ እቲ ኣብ ሜድያ ኮይንና ንዓዮ፣ ወይ ድማ እቲ ንደቅና ኣብ ምምሃር እንዓዮ፣ ወይ ድማ እቲ እነጽርዮ ምጽራይ፣ ወይ ድማ እቲ ዝረአ ጥራይ ኣይኮነን። ንሱ እቲ ውጽኢት ናይቲ ፈጺሙ ዘይረአ ኣብ ምምልላስ ኣምላኽ እንገብሮ ኣገልግሎት ናቱ ውጽኢት እዩ። ስለዚ እዩ ኣብ ጥቕሲ 9፣ 10 ኢና ጀሚርና። ኣብ ጥቕሲ 9 እንተ ደኣ ጀሚሩ፣ ንስኻትኩም ኢሉ ብዛዕባ ናትና መንነት ክነግረና ከሎ፣ ንስኻትኩም ህንጻ ኣምላኽ ኢኹም እዩ ዝብል። ሓቂ? ህንጻ ኣምላኽ ኢኹም ንስኹም። ሃነጽቲ ኣምላኽ ኣይኮነን ኢሉ ጀሚሩ። መጀመርያ ንስኻትኩም ህንጻ ኢኹም። ንስኻትኩም እንታይ ኮንኩም ኢኹም ማለት እዩ? ተሃኒጽኩም ኢኹም። ንስኹም መጀመርታ ተሃኒጽኩም ኢኹም። ክትህነጹ ከለኹም ከዓ ሓደ ኣብ ትሕቲኡ ሓደ መሰረት ኣሎ። እቲ መሰረት እቲ ከዓ መን እዩ? እቲ ከውሒ እዩ። ስለዚ ኣብኡ እንታይ ኮንኩም ኢኹም? ተሃኒጽኩም ኢኹም። ንስኹም ኢኹም መጀመርታ ክትህነጹ ዘለኩም እዩ። ስለዚ እቲ ህንጻ ኣምላኽ ኢሉ ክዛረብ ከሎ መጀመርያ ንሕና ከም ህንጻ ኢና ንነብስና ክንሪኣ ኣለና ቅድሚ ምህናጽና። ሕጂ ጸገም ዝፍጠር ኣበይ መሲልኩም? ብዙሕ ግዜ ኣብቲ ከይተሃነጽና ክንሃንጽ ኮለና እንገብሮ ጸገም እዩ ብዙሕ ግዜ ዝፈጥረልና ዘሎ። ከይተሰርሓኻ ክትሰርሕ ኣይትኽእልን ኢኻ። መጽሓፍ ቅዱስ ግን መጀመርያ ንስኻ ኣብቲ ስሩት ዝኾነ መሰረት እንታይ ክትከውን ኣለካ እዩ ዝብል ዘሎ? ክትስረት ኣለካ፣ ክትህነጽ ኣለካ። ከይተሰርሓኻ ኣይትሰርሕን ኢኻ። ብዛዕባ ኣገልግሎት ሓደ ግዜ ክመጽእ ከሎ፣ ሓደ ግዜ ኣገልግሎት ንፈልጦ ኢና፣ ኣብ ኩሉ ግዜ ንፈልጦ፣ ኣብ እያሱ 24 እያሱ ኣለና፣ ከባቢ 15። እቶም ሰባት ነቶም እንታይ ኢልዎም? ንስኻትኩም እንታይ ግበሩ ኢልዎም? ሕረዩ ኢልዎም። ሕረዩ። እቲ ሕርያ ንዓኹም እዩ። ናተይ ሕርያ፣ ናተይ ምርጫ፣ ናተይ ናይ ቤተይን ግና ንእግዚኣብሔር ኢና ንሕና ግን ነገልግል ኢሉ። ሓቀይ? ናትና ምርጫ፣ ናይ ቤተይ ምርጫ፣ ናተይ፣ ናይ በዓልቲ ቤተይ፣ ናይ ስድራይ፣ ናይ ደቀይ ምርጫ ግን ንእግዚኣብሔር ምግልጋል ኢሉ። ኣሜን። ሕጂ ኣብዚ ክዛረብ ከሎ ኣነን ቤተይን ክብል ከሎ ኣነ ሰባኺ፣ በዓልቲ ቤተይ ዘማሪት፣ ደቀይ ሙዚቃ ድሃርሙ ገለ ከምኡ ማለት ድዩ? ኣይኮነን። ስለዚ እቲ ኣገልግሎት ጽቡቕ ገይሩ መታን ክርድኣና ማለት እየ። ብዛዕባ እቲ ንኻልኦት እነገልግሎ ኣይኮነን። እቲ ኣነ ደምልኾ ኣምላኽ፣ ኣነ ዝሰግደሉ፣ ኣነ ዝስዕቦ፣ ኣነ ኣብ ህላውነቱ ዝመላለስ ግና እቲ ልዑል እግዚኣብሔር ኣምላኽ እዩ እዩ ዝብል ዘሎ። ኣሜን። እቲ ኣነ ኣምላኸይ ዝብሎ፣ እቲ ኣነ ዝሰግደሉ፣ እቲ ኣነ ዝስዕቦ፣ እቲ ኣነ ዝኽተሎ፣ እቲ ምምላስ ጽላሎት ዘይብሉ ኣቦ ብርሃናት ካብ ግብጺ ደውፀአ ህያው እግዚኣብሔር እዩ። ንሕና ድማ ምርጫና ናተይ ናይ ቤተይን ድማ ነዚ ኣምላኽ እዚ ምግልጋል እዩ፣ ነዚ ኣምላኽ እዚ ምንባር እዩ፣ ነዚ ኣምላኽ እዚ ምስጋድ እዩ፣ ነዚ ኣምላኽ እዚ ምስዓብ እዩ ምርጫና። እንተ ናትኩም ግን ባዕልኹም ምርጫኹም ናትኩም ኣለኩም ክብሎም ከሎ ንርኢ። ስለዚ እቲ ኣገልግሎት ወይ ድማ እቲ ምህናጽ ክበሃል ከሎ እቲ ናብ ካልኦት ንገብሮ፣ እቲ ሚኒስተር ንገብሮ ንኻልኦት ንሱ ኩሉ ግዜ ስለ ዝመጽኣና ኢና። ምናልባት ምስ መጸት እዛ ከም መበገሲ ናይዚ ሓሳብ ናይዚ ዓመት እዚ ምስ መጸት ኣነ ኣብኣ ስታክ ኮይነ ክንሃንጽ ኣለና። እዛ ዓመት ዝበሃል ከሎ ጽቡቕ ሓሳብ ኮይኑ ተቐቢለዮ፣ ክንሃንጽ ኣለና። ግን ኣነ ግን በርቲዓትኒ። ኖ፣ መጀመርያ ንሕና ንህነጽ ኣለና። ምኽንያቱ ዘይተሃነጸ ክሃንጽ ኣይክእልን እዩ። እንተ ደኣ ሃኒጹ ድማ ኣይረኸብ፣ ኣይረኸብ፣ ኣይረኸብ። ሓቀይ? ሓንሳ ሓንሳ ንደቅና ገለ ኣምጽኡልና ንብሎም፣ ምሽ? ማይ ኣምጽኡልና ወይ ገለ ኣምጽኡልና፣ ገለ ገለ ንብሎም፣ ወይ ሓንቲ ስራሕ ንብሎም፣ ኣይረኸብ። ነቲ እንዳሃረሙ፣ ነቲ እንዳበሉ፣ ነቲ እንዳገበሩ፣ ነቲ እንዳኸርኮሙ፣ ነቲ እንዳሰበሩ ይገብርዋ። ከምኡ እውን ኣሎ። ከምኡ ኣገልግሎት እውን ኣሎ፣ ኣሕዋተይ። ዘይተሰርሐ ክሰርሕ ኣይክእልን እዩ። ተሰሪሑ ድማ ኣይረኸብ። ንሕና ግን ኣነን ቤተይን ግና እንታይ ክንግብር ኢና? ንእግዚኣብሔር ኢና ነገልግል። ስለዚ ኣገልግሎት ክንብል ከለና መጀመርያ ንዓኻ እዩ። ኣገልግሎት ክበሃል ከሎ መጀመርታ ንዓና እዩ። ኣገልግሎት ክበሃል ከሎ መጀመርታ ህይወትካ እዩ። ኣገልግሎትካ መጀመርያ ኣብ ስድራኻ እዩ፣ ኣብ ወድኻ እዩ። ምኽንያቱ ኣነ ፈርስት ኢሉ፣ ደሓር ከኣ ቤተይ፣ ብድሕሪኡ ኢና ክንወጽእ ወይ ድማ ከነገልግል ዝግብኣና እምበር፣ እንተ ዘይተሰሪሑ ግን ምህዳም እብሎ ኣብ ዓድና፣ ዘይተሃደመ ምህዳም እንታይ ማለት እዩ? ትግርኛ ምህዳም፣ እ? ህድሞ ምስራሕ። ኦኬ። ብዙሕ ስለ ዝገበረ ካብ ዝወፅእ ዳርጋ ፈሊጥዎ ኣሎ። ምህዳም፣ እ? ብራቮ፣ ሄርሞን ኣምፂዋ ኣሎ። ሩፍ ምስራሕ። ዋላ ኣብ ህድሞ ጥራይ ዘይኮነ፣ ዋላ ኖርማል ገዛውቲ ክህደም እዩ እንተ ደኣ ተባሂሉ፣ ሽዑ ኢንተንሲቭ ዝኾነ ስራሕ ኣሎ። ሩፍ ምግባር። ስለዚ ዘይተሃደመ ገዛ፣ ዘይተሃደመ ወይ ድማ ሩፍ ዘይተገብሮ ገዛ ካብ ማይን ካብ ፀሓይን ከዕቕለካ ይኽእል እዩ። ኣገልግሎቱ እንታይ እዩ ምግባር እዩ? ገዛ ኣገልግሎቱ መዕቐሊ እዩ። ሓቀይ መዕቐሊ እንድዩ። ስለዚ ክዓቕለካ እንተ ደኣ ኮይኑ ንሱ እንታይ ክኸውን ኣለዎ? ክስራሕ ኣለዎ። ከገልግል እንተ ደኣ ኮይኑ ንሱ መጀመርያ ተሰሪሑ ክውዳእ ኣለዎ። ተሰሪሑ ዘይተወድአ ከገልግለካ ኣይክእልን እዩ። ሓፁር ዘይብሉ ወይ ድማ ካንሸሎ ዘይብሉ ገዛ ማንም እዩ እንታይ ዝገብሮ? ማንም እዩ ዝኣትዎ። ሓቂ? ምናልባት ዳስዋ ይመስለኒ ምሳሌ ከምኡ ኢሉ፣ ሓቂ? መንፈሱ ዘይገትእ ሰብሲ ሓፁር ከም ዘይብላ ከተማ እዩ ኢልዎ። ሓፁር ዘይብሉ ከተማ፣ ሓፁር ተዘይብሉ የብሉን። ላስት ታይም ነግሮም ነይረ ንገለ ኣሕዋት። ሓደ ግዜ እዚ ፍሩት ገዚእና ኣብ መዓስከር ኮለና ናይቶም ክፍለ ሰራዊት ሳይ ዝገበረ ገዚእና፣ ከክልተ ሰለስተ ከገጀፍቲ እዚ ምለዛና ገለ ዝበሃል ገዚእና፣ ገዚእና ኣቐሚጥናዮ። ሕጂ ስለ ዘይብሉ እቲ ቀፅሪ የብሉን ነው። ኣብቲ ተሽክል ደቂስና ከለና ሲ፣ እዱግ መፂ እምበር ኢሎም። ንጎ ምድሪ ዝሑል ስታይ ገረፍ በሊዕልካ ምፅእ ተበልካስ ኩላ ተጋሃይፃ ተሪፋ። ቀፅሪ ዘይብሉ ገዛ እቲ ግቡእ ኣገልግሎቱ ክህብ ኣይክእልን እዩ። ዳስ ዋይ መጀመርያ ክንስራሕ ኣለና። ክንሰርሕ እንተ ደኣ ኮይና ሲ ቀዳመይቲ ክትመፃና ዘለዋ ነገር ኣብ ርእስና ክንሰርሕ ኣለና። ባይ ዘ ወይ ኣርእስቲ ኣይነገርኩምን። ምናልባት እዞም ሜድያ ብጣዕሚ ንፉዓት እዮም። ሙሉእ ሓርነት እየ ዝቦም። ካብቲ ትምህርተይ ተኸታቲሎም ባዕሎም ኣርእስቲ ክህቡ እዮም ኢለ ተስፋ ይገብር። ግን፣ ተራ ናይ ጸጋ ኣምላኽ ኣብ ዕዮ ኣምላኽ ወይ ድማ ተራ ናይ ጸጋ ኣምላኽ ኣብ ህንጻ ኣምላኽ ድብል ሓሳብ እዩ ኣብዚ ኣእምሮይ ክመጸኒ ቀኒ እሞ፣ እንተ ደኣ ርኢናዮ ኣብ ዝሓለፈ ግዜ ጽቡቅ ጌርና ተማሂርና ነርና። ህንጻ ኣምላኽ ድብል ኣምጺና፣ ብድሕሪኡ ኣብ ኤፌሶን 2:14 ድማ እንታይ ኢልና? ንስኻትኩም ኣብቲ ክርስቶስ ባዕሉ እንታይ ዝኾነ? ርእሰ መኣዝኑ ዝኾነ፣ መሰረት ናይ መን? መሰረት ምሰለ ሃዋርያት፣ ነቢያት ኣብኡ እንታይ ኮንኩም ኣለኹም? ተነዲቕኩም ኣለኹም። ስለዚ እንታይ ኣይኮንኩም? ኣጋይሽ ኣይኮንኩምን። ኣጋይሽ ኣይኮንኩምን። መጻእተኛታት ኣይኮንኩምን። ንስኻትኩም ሲ ኣውትሳይደርስ ኣይኮንኩምን። ንስኹም ኣብቲ መሰረት ናይ ሃዋርያት ኣብኡ እንታይ ዝተነደቐኩም? መን ርእሰ መኣዝኑ? ክርስቶስ ኣብኡ ዘለኹም ኢኹም ኢሉ መጀመርታ ናትና መንነት እዩ ነጊርና። ኣብኡ ኢኹም እንታይ ክትኮኑ ዘለኹም? ተነዲቕኩም ዘለኹም። ምናልባት ተመሊስና ክንሪኦ ኢና። ኣብ ዝሓለፈ ግዜ ጽቡቅ ገይሩ ኣብ ክልተ ክፋል ተማሂርናዮ ነርና ብዛዕባ ነህምያ። ነህምያ መጀመርያ ኣጆኹም ኣይደግመልኩምን እየ ናይቲ ዝሓለፈ ትምህርቲ፣ ምክንያቱ ፈተና ስለ ዘላታ ምስኣ ትተሓሓዝ። Don't worry። ነህምያ ምስ መጸ፣ ምስ ሰምዐ ብዛዕባ ህዝቡ፣ እታ ቀዳመይቲ ዝገበራ ነገር እንታይ እዩ ገይሩ? ብጣዕሚ እያ ትገርመና ኣነ። ዋላ ሽዑ ዳና ሓወና ከም በልና ኩሎ ብጣዕሚ ዝገረመትኒ ነገር ቃል ንሳ እያ። እንታይ እዩ ገይሩ? ኣብ ቅድሚ ኣምላኽ እዩ ቀሪቡ፣ ሓቂ? ሕጂ ባክግራውንድ ናይ ነህምያ ክነግረና ከሎ እንታይ ኢልና? ነህምያስ ልክዕ ከምዞም ደቅና ኢልዎ። ከምዞም ደቅና ኣብዚ ተወሊዶም ዘለዉ ልክዕ ከምኣቶም እዩ። ኣብቲ ምርኮ እዩ ተወሊዱ፣ ኣብኡ ዓብዩ። ምስ ሰምዐ ግን ተቐዳዲሙ ቀዳማይ ዝረኣዮ መን እዩ ነይሩ? ብጣዕሚ ትገርመኒ። ቀዳማይ ብዛዕባ ምንታይ እዩ ንኣምላኽ ተዛሪቦ? ብዛዕባ ርእሱ። ግርም እያ ትብለኒ ኣነ። ብዛዕባ ርእሱ። ኣብ ቅድሚ ኣምላኽ ድማ ብዛዕባ ርእሱ እዩ ቀሪቡ። ኣብ ቅድሚ ኣምላኽ ድማ ዝገበሮ በደል ብሰንከይ እዩ እዚ ኣብቲ ኮይኑ ዘሎ። ዋው። ዜማ ወደይሲ፣ እቲ ኣብ ኤርትራ፣ ኣብ ቀርኒ ኣፍሪቃ ዘሎ ኩነታት ሲ፣ because of me ኢሉ ክሓስብ፣ ኣብ ቅድሚ ኣምላኽ ክበኪ፣ ኣብ ቅድሚ ኣምላኽ ክወድቕ፣ ኣብ ቅድሚ ኣምላኽ ክንሳሕ እኳ እዩ ተራእዩኒ። ስለዚ ናይ ነህምያ ቀዳማይ ዝገበሮ ነገር ምስ ሰምዐ፣ ዓንያ ፈሪሳ ሃዶሽ ኢላ ምስ ሰምዐ፣ እንዳጎየ ከይዱ ናብቲ ዕዮ ኣይኮነን ኣትዩ። መጀመርያ ኮፍ ኢሉ ተቐመጠ፣ በኸየ ይብለና እሞ፣ ዳሕራይ ኣብ ቅድሚ እግዚኣብሔር ድማ ብዛዕባ ኣነ ኢሉ መጀመርታ ነፍሱ ኣምጺኡ ኣብ ቅድሚ እግዚኣብሔር፣ ብድሕሪኡ ቤት ኣቦይ ኢሉ ብዛዕባ ቤት ኣቦኡ ኣብ ቅድሚ ኣምላኽ ኣምጺዋ። ብድሕሪኡ ቤት እስራኤል ኢሉ ድማ ብዛዕባ እስራኤል ድማ ከይዱ ድማ ንዖም ድማ ኣብ ቅድሚ ኣምላኽ ኣምጺኦም። ስለዚ ኣብቲ መንፈሳዊ ነገር ዝዓነወ ነገር መጀመርያ ንሱ ክዕረ ነይርዎ፣ ብኡ ድማ ክጅምር ነይርዎ። እዚ ምስ ተዓረየ ብድሕሪኡ ናብቲ ጉዕዛዊ ዝኾነ ነገር ክዕረ ዘለዎ፣ ክስራሕ ዘለዎ መካበብያ ምዕያይ ናብኡ ድማ ሽዑ ክኸይድ ከሎ ኢና ንርኢ። መጀመርያ ግን ዝገበሮ ነገር ግን ምናልባት ሓያሎ መዓልታት እዩ ዝብለና ሓውና፣ ከባቢ 4 ወርሒ ተን ናይ መጀመርያ ኣብኡ ግዜ ወሲዱ ነይሩ። ግን መጀመርያ ዝመጾ ነገር ትረኣ ሃልዩ ኮይኑ፣ እቲ ፈሪሱ ዘሎ ብዛዕባ ምዕራይ ክሓስብ ከሎ ካልእ ክዕረ ዘለዎ ነገር ግን ኣሎ ኢሉ ግን ነቲ ቀዳማይ ነገር ምዕራይ ክጅምር ከሎ፣ ክዕሪ ክጅምር ከሎ ከዓ ብመን ጀሚሩ? ብገዛእ ርእሱ ጀሚሩ። ቀዳመይቲ ብቅድሚ ኣምላኽ ንሕና ኢና፣ ኣነ እየ በዲለ ኢሉ። ቤት ኣቦይ በዲሎም፣ እስራኤል በዲላትካ። ስለዚ እዩ ኣምላኽ ምሕረት ግበረልና፣ ምሕረት ግበረለይ፣ ምሕረት ንቤት ኣቦይ፣ ምሕረት ንዓይ። እቲ ካልኣይ ኣርእስቲ ደምጽኦ እንተ ርኢና ድማ ንዓ ነቲ ኪዳን እንታይ ግበሮ? ዘክሮ ኢሉ። ኪዳን ተዛሪብካ ኢኻ እግዚኣብሔር። ኪዳን ንሙሴ ኣቲኻሉ ኢኻ ኢልዎ። ንስኻ ኣብቲ ኪዳን እንተተመለስኩም ኣነ ድማ እንታይ ክገብረኩም እየ? ክምለሰኩም እየ፣ ምሕረት ክገብረልኩም እየ ዝበልካዮ ንሙሴ ንዕኡ ዘክሮ ኢሉ ድማ ብዛዕባ እቲ ኪዳን ድማ ምስ እግዚኣብሔር ብዛዕባ ኪዳን ኣብ ኣምላኽ ዛረብ ነይሩ። ኣንቶይ ሓውና የዘምረና ነይሩ። ኣነ ናትካየ እንታይ ድሕሪ ደጊም ሓቀይ። ምናልባት ገለ ገለ ሰባት ምናልባት ኣብቲ ኣብ ዓዲ ብዝነበርናሉ እዋን ቅድሚ ሕጂ ኸ ኣይነበርካን ማለት ድዩ ኢሎም ነታ መዝሙር ክዋግእዋ ሰሚዐ ኣለኹ። ቅድሚ ሕጂ ከይነበርካን ዲኻ? ቀጻሊ ኣብ ኣምላኽ ክትኣትዎ ኪዳን፣ ኪዳንካ ኩሉ ግዜ ኣብ ኣምላኽ ምሕዳስ ግን ሓደ ካብቲ ናይ ክርስትያን ተግባር እዩ። ስለዚ ኢና ድማ ሎማዓንቲ ኪዳንና እንታይ ንገብር ነርና? ንሕድስ ነርና። ኦ ናይ ዝሓለፈ ሓሊፉ፣ ሕጂ ግን ካብ ሕጂ ግን ኣምላኽ መስገን ከምኡ ዝብል መንፈስ ይብዝሓልና። ኣሜን። ኣብ ቅድሚ ኣምላኽ ኪዳንና ክንሕድስ፣ ኣብ ቅድሚ ኣምላኽ ኪዳንና እንተ ደኣ የሐዲስና እሞ እግዚኣብሔር ድማ ነቲ ኪዳኑ ክሕድሶ ኣባና ንሱ ኩሉ ግዜ እንታይ እዩ? ቅሩብ እዩ፣ ድልው እዩ። ብመሰረት እሱ ድማ ንሕና መጀመርያ እንታይ ንገብር? ነቲ ክዕረ ዘለዎ ንዕሪ። ብድሕሪኡ ኢና ናብቲ ቀጽሪ ኬድና ክንሰርሕ ንኽእል። እቲ ብድሕሪኡ ከይዱ ሰሪሕወን እዩ። እተን ሰርሐን ስራሓት ኣብቲ ዌብሳይት ኬድኩም ረኣይዎን። ግን ደጌታት ከም ዝሰርሐ ግን ንፈልጥ። ኣርባዕተ ድየን ገለ ደጌታት ሰሪሑ ሓቂ? ኣርባዕተ ግን 10፣ ሓደ ሰብ ጥራይ መሊሱ። 10 ደጌታት ድማ በብሓንቲ ንዐአን ክሰርሐ እንከሎ ንርኢ። ስለዚ እቲ ዕይኡ ኣዝዩ ዕዉት ነበረ። ጳውሎስ ናብቲ ካልኣይ ሓሳበይ ክመጻኩም፣ ኣነ ከም ብልሓተኛ ሃናጺ ክብል ከሎ፣ ነቲ ብልሓተኛ ሃናጺ ዝኸውን ግን ኣቐዲሙ ሓደ ዝጠቐሶ ነገር ነይሩ። ከመይ ኢሉ እዩ ብልሓተኛ ሃናጺ ኮይኑ ድብል? እንታይ ዓይነት ትምህርቲ እዩ ረኺቡ? እንታይ ዓይነት ስንቂ እዩ ሒዙ ነይሩ? እንታይ ዓይነት ዝተምሃሮ ብዛዕባ ህንጻ ኮን ነይሩ ይኸውን ኢልና ንሓስብ ንኸውን። ሓቂ እንታይ እያ ትብል እታ ቃል? ከምቲ እተዋሃበኒ ጸጋ ኣምላኽ። እቲ ጸጋ ኣምላኽ እዩ ነቲ ብልሓተኛ ሃናጺ ንክኸውን ገይርኒ ዘሎ። ጸጋ፣ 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 ጸጋ ኣሎኒ። እዚ ጸጋ እዚ እዩ ኣነ ልክዕ ከምቲ ብልሓተኛ ሃናጺ ክኸውን ገይርኒ ዘሎ እምበር፣ እቲ ፍልጠት፣ እቲ ክእለት፣ ወይ ድማ እቲ ታለንት ንብሎ፣ ወይ ድማ እቲ ኣለና እንብሎ ነገር ንሱ ይኮነን መጀመርያ ናይ ዓወት ወይ ድማ ምስጢር ዓወት ናይቲ ብልሓተኛ ሃናጺ ምዃንና። ጸጋ ኣለኒ። እዚ ጸጋ እዚ እዩ ድማ ነቲ ብልሓተኛ ሃናጺ ክትከውን ዝገብረካ ወይ ድማ ዝገብረኪ ሓወይ። ሕጂ ሓንሳ ሓንሳ ኣብኡ ኢና ቁሩብ ንጋገድ ኣለና። ምናልባት ሓንሳ ሓንሳ እንታይ ይብለካ ሰብ፣ ሓንቲ ንእሽተይ ዕዮ ሂብካዮ ኣይክእላን እየ ይብል። ወዮ እግዚኣብሔር ከኣ ክንዲ ገለ ዝኸውን ጸጋ ሂብዎ ዘሎ፣ ሃገር ከመሓድር ዝኽእል ጸጋ ሂብካ ከሎ፣ ዓብዪ ጸጋ ሂብካ ከሎ፣ ንሓንቲ ንእሽተይ ነገር እንታይ ምዃን ትስእን? ምህናጻ ትስእን ወይ ድማ ምስራሓ ትስእን። እዚ ግን ካብ ምንታይ እንተ ኢልና፣ እቲ ኣባና ዓዚዙ ዘሎ ጸጋ፣ ጸብለል ዘብል ጸጋ፣ ንሱ ብዘይምርዳእና እዩ። ህንጻ ኣምላኽ ግን ብምንታይ ድህነጽ? ብጸጋ ኣምላኽ ይድህነጽ። ቀደም መዝሙር ነይራ ሓንቲ፣ "ኩሉ ብጸጋኻ እዩ፣ ኩሉ ብመንፈስካ እዩ" ትብል መዝሙር። ምግልጋልና መንፈስካ እዩ፣ ምዝማርና መንፈስካ እዩ፣ ብሓይለይ ኣይኮነን፣ ብኽእለተይ ኣይኮነን ኣምላኸይ። ዋላ ምንባርና እውን ብጸጋ እዩ። ምእታውና ብጸጋ እዩ፣ ምውጻእና ብጸጋ እዩ፣ ምድቃስና ብጸጋ እዩ፣ ምትንሳእና ብጸጋ እዩ፣ ምግምሳስና ብጸጋ እዩ፣ ምዝዋርና ብጸጋ እዩ፣ ምምጻእና ብጸጋ እዩ። እዚ ጸጋ እዚ ድማ መጀመርያ ስርሑ፣ መጀመርያ እዚ ጸጋ እዚ ምስ ተገልጸ እንታይ ይምጽእ እዩ ዝብለና ቃል ኣምላኽ? ምድሓን ይምጽእ እዩ። እቲ ማእለያ ዘይብሉ ጸጋ ወይ ድማ እቲ እምቢ ክትብል ዘይኽእለካ ጸጋ ኣባኻ ምስ ፈሰሰ ኢኻ ተንበርኪኽካ ንክርስቶስ። ሓቀይ? ሓቀይ እንዴ? ዑጭ ክትብለሉ ዘይትኽእል ጸጋ፣ ክትሃድመሉ ዘይትኽእል ጸጋ፣ ኖ፣ ኖ፣ እዚ ሃይማኖተይ ኣይኮነን ክትብለሉ ዘይትኽእል ጸጋ ኣባኻ ምስ ወሓዘ፣ ምስ ፈሰሰ፣ ኣሜን ኢልካ ተንበርኪኽካ ንየሱስ። ጸጋ ከምኡ እዩ ዝገብር። ጸጋ ከምኡ እዩ ዝገብር። እምበር ካብ ዓሌት ኣህዛብ ኢኻ ነርካ። ካብቶም ነታ ተስፋ እቲኣ ኣዝዮም መጻእተኛታት ርሑቕ ኢኻ ነርካ። ከምኡ ኢና ነርና። ሓቀይ? እቲ ብክርስቶስ የሱስ ዝመጸ ጸጋ ምስ ወረደ ግና ኣሜን ኣቢልና፣ ኣንበርኪኽና፣ ተማሪኸ እየ ኣቢልና። ሓቀይ? ኣእዳውና ንላዕሊ ከም ንገብር ገይርና እዚ ጸጋ እዚ። ስለዚ መጀመርያ ስርሑ ንዓኻ ናብቲ ክርስቶስ ወይ ድማ ናብቲ ስሩት መሰረት፣ ናብቲ ርእሲ መኣዝን ዘምጻእካ ንሱ እዚ ጸጋ እዚ እዩ። ኣብኡ ኢኻ ድማ ተሃኒጽካ ዘለኻ፣ ኣብኡ ኢኻ ድማ ተነዲቕካ ዘለኻ። ኣብቲ ርእሲ መኣዝን ዝኾነ መሰረት ድልዱል ዝኾነ፣ ያ፣ ኣብኡ ኢኻ ትመስል። እዚ ድማ ጸጋ ኣምላኽ እዩ። እምበር ኣብቲ ዓዘቕቲ ሓጢኣት ኮንካ ክድሕን እየ ኢልካ ሰንሰለት ክትበትኽ ስለተቓለስካ ኣይኮነን፣ ኣይኮነን። ስለዚ ብልሓተኛ ሃናጺ ነቲ ኣብ ደገ ዝሃንጾ ጥራይ ኣይኮነን። ብልሓተኛ ሃናጺ እንኮላይ እቲ ንህይወቱ ዝሃንጽ ንሱ እውን ቀዳማይ ብልሓተኛ ሃናጺ እዩ። ብዛዕባ ጸጋ ኣምላኽ ብዙሕ ክርድኣና ይግባእ እዩ። ኣንቢብካ ኣንቢብካ ፈጺምካ ክውዳእ ዘይክእል፣ ክብጻሕ ዘይክእል ጸጋ። ስለዚ ምድሓንካ ብጸጋ እዩ፣ ምዕባይካ ብጸጋ እዩ፣ ምዕያይካ ድማ ብጸጋ እዩ። ኩሉ ብጸጋ እዩ። ምናልባት ሓንሳ ሓንሳ ኣብቲ ናይ ጸጋ ኣምላኽ እንታይ ኣለና፣ ላስት ታይም ምኡዝ ሓውና ትንክፍ ኣቢልዋ ነይሩ፣ ብዛዕባ መንፈስ ኣምላኽ ክዛረብ ከሎ ውረድ ክንብሎ ንውዕል ግን ወሪዱ እዩ ብለና ነይሩ። ምሽ የሱስ ሓቂ ሓቂ እያ። ክርስቶስ የሱስ ምስ ከደሲ ኣነ እንታይ ክገብረልኩም እየ ኢልዎ? ክሰደልኩም እየ ኢሉ። ተሰዲዱ። ተጸኒሕካ ውረድ፣ ውረድ። ናትና ተራ እዩ። ጸጋ ኣምላኽ ከዓ ከምኡ እዩ። ሓንሳ ሓንሳ ግርም ትብለን ድላ ናይ ዘኪዎስ ብጣዕሚ እያ ትገርመኒ። እቲ መድሓንስ ይጓዓዝ ነይሩ። ናበይ ይኸይድ ነይሩ እቲ መድሓኒ? ንገዝኡ። ንእንዳ ዘኪዎስ እኳ እዩ ዝኸይድ ነይሩ። እንዳ ዘኪዎስ እኳ እዩ ዝኸይድ ነይሩ። ኖ፣ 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 ውረድ፣ ንስኻ ኢኻ ትወርድ። ውረድ ኣይኮነን፣ ንስኻ ኢኻ ትወርድ። ንስኻ ኢኻ ትወርድ። ንስኻ ኢኻ ትወርድ ዘለካ። ምናልባት እቲ ናቱ፣ እቲ ተፈጥሮ ቁሩብ ክስታይ ገይርዎ ክኸውን ይኽእል እዩ። እቲ ስፒሪቹዋል ድዋርፊዝም ወይ ድማ እዚ መንፈሳዊ ዘይምዕባይ ድማ ይሕጽረካ እዩ። ከም ዘይትሪኦ ገብረካ እሞ ውረድ ትብሎ። ንስኻ ኢኻ ትወርድ ካብቲ ደይብካዮ ዘለኻ። እምበር ጸጋ ኣምላኽ እንታይ ኮይኑ እዩ? ተገሊጹ እዩ። ጸጋ ኣምላኽ ፈሲሱ እዩ። ነቶም ጻድቃናት ኢልዎ ዳዊት፣ ከም ብጸጋ፣ ከም ብዋልታ ብጸጋ ኢኻ ትኸቦም ኢልዎም። ብጸጋ ኢኻ ትኸቦም። ስለዚ ዙርያኻ ብጸጋ ዝተኸበበ እዩ። ንኸትግልግለሉ ጸጋ፣ ንኽትሃንጸሉ ጸጋ ኣሎ፣ ንኽትጎይ ጸጋ ኣሎ፣ ንኽትዓይ ጸጋ ኣሎ። ነቲ ዓንዩ ዘሎ ንሱ እንታይ ክትገብሮ? መታን ንዑ ክትሃንጾ እንታይ ኣሎ? ጸጋ ኣሎ። ላስት ታይም እዩ ንሓውና ትንክፍ ኣቢልዎ ነይሩ። ባክግራውንድ ናይ ዘሩባቤል ሂብና ነይሩ። ዘሩባቤል ብርግጽ ዓሌቱ ካብ ናይ ዳዊት ዝመጽእ ዓሌት እዩ። ካብ ናይ ነገውስ ዝመጽእ ዓሌት እዩ። ምናልባት እቶም ደቂ ንጉስ ድማ፣ እቶም ዓሌት ንጉስ ድማ ቁሩብ ካብቲ ካልእ ሌማን ዝበሃል ሕብረተሰብ እንታይ ዝኾኑ እዮም ነይሮም? ቁሩብ ትምህርቲ ዝነበሮም፣ ቁሩብ ፍልጠት ዝነበሮም፣ ቁሩብ ጥበብ ዘለዎም፣ ቁሩብ ገለ ፊደል ዝቆጸሩ በልዎም፣ ዋላ ቀለም ዝቆጸሩ እዮም ነይሮም። እግዚኣብሔር ክዛረቦ ከሎ ብነቢ ግን፣ በቲ ንስኻ ደለካ ባክግራውንድ ኣይኮነን ኢልዎ፣ ብክእለትካ ኣይኮነን ኢልዎ፣ ብፍልጠትካ ኣይኮነን ኢልዎ። ካበይ ደኣ? ካብ መንፈሰይ ደኣ እምበር። ጸጋ፣ ጸጋ ንዕኡ ክበሃል እንከሎ፣ ጽቡቕ ባክግራውንድ ምህላውካ ዕድለኛ ኢኻ፣ ብጣዕሚ ጽቡቕ። ነገር ግን እቲ እትዓዮ ዕዮ፣ እቲ ኣብ ዙርያ ከቢብካ ዘሎ ጸጋ ደኣ እምበረይ፣ እቲ ድሕረ ባይታኻ ደምጻልካ ኣይኮነን። እቲ ናይ እግዚኣብሔር ዕዮ ዝዕዮ። ኣብቲ ግዜ ዝነበረ ፍልይ ዝበለ ናይ ሃጌ ትምህርቲ ኣሎ። ሓቂ ኣብኡ ሃጌ ብሓንሳእ እዮም ነይሮም። ሓቂ ዘካርያስ ዝነበረሉ ግዜ፣ ኮላይ ዘሩባቤል ዝነበረሉ ግዜ፣ ምናልባት እዚ ልክዕ ድሕሪ ምርኮ ምምጽኦም እዩ። እቲ ምርኮ፣ ካብ ምርኮ ናብ የሩሳሌም ምስ ተመልሱ ዝኾነ ነገር እዩ። ምናልባት ሃጌ ኣብቲ እዋን እቲ ንክልቲኡ ዝጠዓም ከባቢ 70ታት ከም ዝነበረ ይዛረቡና። ምናልባት ክንዲ ፓስተር ማለት እዩ። ሕጂ ምጽእ ምስ በለ ካብ ምርኮ ምስ መጹ ተረኣየ፣ ተረኣየ። እንታይ ኮይና? ቤት ኣምላኽ እንታይ ኮይና ነይራ እዩ ዝብለና? ዓንያ ነይራ ቤት ኣምላኽ። ዋ፣ ህዝበይ ኩላ ገሊኣ ተለምጽ፣ ገሊኣ ገዝኣ ተለምጽ፣ ገሊኣ ትለኪ፣ ገሊኣ ትሽልም፣ ገሊኣ ገለ ትገብር፣ ኩላ ግን ናብ ገዝኣ እያ ጎያ ነይራ ኣብቲ እዋን እቲ። መንፈስ እግዚኣብሔር ድማ መጸ ይብለና። ቤተይ እንታይ ኮይና ኮላ? ዓንያ ኮላስ ንስኻትኩም ኣብ ስሉም ኣባይትኹም ክትነብሩስ ግዜኡ ድዩ? እቲ ዓንያ ዝብል ቃል ሓዝዎ። ዓንያ ዝብል ቃል ጠቕላላ እንታይ ኮይና እያ እታ ቤት? ፈጺማ፣ ፈጺማ ተፋሒራ ኣይኮነትን ዝብለና ዘሎ። ዓንያ፣ እቲ መሰረታ ኣሎ። እቲ መሰረት ኣሎ። እቲ ካልእ ክስራሕ ዘለዎ ግን እንታይ ኮይኑ ነይሩ? ፈሪሱ ነይሩ። እቲ መሰረት ግን ድልዱል ዝኾነ መሰረት ግን ኣሎ። ንሱ ኣይከደን፣ ንሱ ኣየልገሰን። ዋላ እቲ ዳሕራይ ዝበለና ሲ፣ እቲ ስራሕኻ ምስ ተፈተነ እሞ እንተ ደኣ ክስታይ ኮይኑ ሲ፣ ክትድሕን ኢኻ ምድሓን። ነገር ግን ከም ብሓዊ ዝተፈተንካ ኢሎም። ምኽንያቱ እቲ ምድሓን እንታይ ዝኾነ እዩ? እቲ መሰረት ኣሎ። ኣብቲ ስሩት መሰረት ንሱ ፈጺሙ ክነቕነቕ ኣይክእልን እዩ። ንሱ ክኸይድ ኣይክእልን እዩ። ንሱ ኩሉ ግዜ ጽኑዕ ኮይኑ ንዘለኣለም ዝነብር መሰረት እዩ ንሱ። ንስኻ ግን ትሽልም ትሸላለም ኣለኻ። ሎሚ እቲ ቤት ተዓንዩ ዘሎ ብክልቲኡ ክንሪኦ እየ ኣሕዋት ዝደሊ ዘለኹ። ብክልቲኡ። መጀመርያ ኣነ ቤተይ ደን እቲ ካልእ እነገልግሎ ኣገልግሎታት። ነዚ ዝኸውን ድማ እንታይ ኣሎ ኢልና? ጸጋ ድማ ኣሎ። ጸጋ ድማ ተዋሂቡ እዩ። ንዑ ዝኸውን ተዋሂብና እዩ። ቀደም ንሕና እኮ ንኣሽቱ ኢና ነርና፣ ግን ብዙሕ ግዜ ከምዚ እዚ ኮንትሮቨርሻል ዝኾነ ነገር ገለ እቶም ዓበይቲ ኣሕዋትና ከምኡታት ክዛረቡ ከለዉ ንሰምዖም ነርና። እቲ ኣብ ምስላም፣ ኣብ ስልማት ደቂ ኣንስትዮ ዝግበር ነበረ፣ ኣብኡታት ብዙሕ ክከራኸሩ እውን ንሰምዖም ነርና። ሎሚ ከምኡ ይፍቀድኒ ከምኡ ተልካ ምናልባት ዳርባ እምኒ እውን ወርደካ ኸውን። Just kidding። እቲ ምሽላም ወይ ድማ እቲ ገዛ ምግዛእ፣ እቲ ኣባና እንገብሮ ጸገም የብሉን ንሱ። ኣምላኽ ምስ ውሽጢ ይርክቡ። እሱ ፈጺሙ ጸገም የለን። ስለዚ it's okay፣ ተሰለማ ሓት። ሓለፋ ኩሉ ግን፣ ሓለፋ ኩሉ ግን፣ እቲ ውሽጢ ዓንዩ እንተ ኣሎ ግን፣ እግዚኣብሔር ነዚ እዩ ዝዛረብ ዘሎ። ንስኻ ተሰሊምካ፣ ተሰላሊምካ፣ ኣብቲ ስሉም እንዳነበርካ ከለኻሲ፣ እቲ ቤተይ ንሱ ክዓኑ፣ ቤተይ ዓንዩ ከሎ ስቕ ኢልካ ክትርእሲ ግዜኡ ድዩ ኢሉ ይዛረብ ነይሩ። እዚ ግዜኡ፣ ግዜኡ ኣይኮነን። ኣይኮነን። That's why ኣብቲ ታሕቲ ንስኻትኩም እንታይ እዩ? ቤት ኣምላኽ ምዃንኩም፣ መንፈስ ኣምላኽ ኣባኹም ምህላው ዶ ኣይትፈልጡን ኢኹም? ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም ክብል ከሎ፣ ስቲል ኢንክሉድ ገብራ ኣሎ ነታ ህይወትና። እቲ ክህነጽ ዘለዎ ነገር እንኮላይ ነቲ ጥራሕ ኣይኮነን ዝዛረብ ዘሎ። ብድሕሪኡ እንተ ደኣ ርኢና ኣብ ሃጌ ግን መንፈስ ኣምላኽ ድማ ንመንፈስ መን ኣንቅሖ ይብለና። ንመንፈስ ዘሩባቤል ነቕሐ። ሓቀይ? መንፈስ እያሱ ነቕሐ። መንፈስ እቲ ህዝቢ ነቕሐ። ነታ ቤት ድማ እንታይ ገበርዋ ብለና? ሰርሕዋ ይብለና። እግዚኣብሔር ይመስገን። ሰርሕዋ። ክብሪ ኣምላኽ ድማ ልክዕ ከምቲ ፕሮሚስ፣ ከምቲ ኪዳን ዝኣተወ ድማ እግዚኣብሔር ኪዳኑ ከኽብር ከሎ፣ እግዚኣብሔር ድማ ብበረኸት ክመጾም ከሎ ድማ ኣብኡ ንርኢ። ሎሚ ዝረፍቲ እዚ እግዚኣብሔር ንመንፈስና የነቓቕሕ። ንመንፈስና የነቓቕሕ። ነቲ ዓንዩ ዘሎ ቤት ኣምላኽ ክንሃንጽ፣ ነቲ ውሽጥና ክንሃንጽ፣ እንደገና ክንሃንጽ፣ ንሕብረተሰብና ክንሃንጽ፣ ንቤትና ክንሃንጽ፣ ንኮሚኒቲና ክንሃንጽ፣ ንሂስተን ክንሃንጽ። ነዚ ንምግባር እቲ ጸጋ ኣምላኽ እንብሎ ዘለና፣ ኣምላኽ ይመስገን፣ ንሱ ኣብ ቦትኡ ኣሎ። ኣብ መወዳእታ ሓንቲ ጥቕሲ ከንብብ እየ። ቅድሚኡ እታ ናይ ብጣዕሚ ትገርመኒ ናይ እቲ ጸጋሲ ነንበብ ከለኹ ዝመጸትኒ፣ ምናልባት ምግላጽ ኣይኮነትን፣ ግን ሓንሳ ሓንሳ እቲ ደለና ጸጋ፣ እቲ ደለና ጸጋ ምፍላጥ ንሱ ነው። ኣይክእልኒ፣ ክዓይ ኣይክእልኒ ንብል። ናይ ዳዊት እያ እንዳንበብኩ ከለኹ ገሪምኒ። ናይ ዳዊት ሲ እቲ ኣብኡ ዝነበረ ካብ እግዚኣብሔር ዝተዋህቦ ጸጋ እንታይ ዘግብር ጸጋ እዩ ነይሩ? ንጎልያድ ደንህል ወይ ድማ ንጎልያድ ዝዝርር ጸጋ ነይሩ። እተን ኣንስቲ ክደርፋ ከለዋ፣ ደረፍቲ እየን፣ ብርግጽ ደርፋ እየን ነይረን። እቲ ደርፈን ግን ትንቢታዊ እዩ ነይሩ። ንሳኦል ሽሑ ምስ በላስ፣ ንዳዊት ግና እልፉ ኢለናኦ። እቲ ኣብ ዳዊት ዝነበረ ጸጋሲ፣ ዋላ ንእሽቶ እኳ እንተነበረ፣ ነቲ ገጅፍ ጎልያድ ጥራይ ዘይኮነሲ፣ እልፊ ዝኾኑ ጎልያዳት እውን እንታይ ክገብር ዝኽእል ጸጋ እዩ ነይርዎ። ክዝርር ጸጋ እዩ ነይርዎ። ዋላ ብድሕሪኡ እንተ ደኣ ርኢናዮ ታሪኽሲ፣ ክንደይ ሰባት ገይሩ፣ ክንደይ ጅግንነትን ክንደይ ዓወትን ከም ዝገበረ ኣብቲ ቃል ኣምላኽ ነንብቦ ኢና እሞ፣ እቲ ተዋህበና ጸጋሲ ንሓንቲ ንእሽተይ ነገር ጥራይ ኣይኮነን፣ ንሓንቲ ፍልይቲ ዕላማ ጥራይ ኣይኮነን። ተዋሂብካ ደሎ ጸጋ፣ ከቢብካ ደሎ ጸጋሲ ዓብዪ ነገር ክትገብር እግዚኣብሔር ጸጋ እንዳተዋሃበካ ከሎ፣ ብዛዕባ ሓደ ነገር ወይ ብዛዕባ ሓደ ኩርናዕ ናይ ህይወት ጠሚትና ኣብኡ ክንተርፍ ከለና ብጣዕሚ፣ ብጣዕሚ፣ ብጣዕሚ ዘገርም እዩ። ጳውሎስ እንታይ ኢልዎ? ጸጋይ እንታይ ገብረካ ኢልዎ? ጸጋይ ይኣኽለካ ኢልዎ። ጸጋይ ይኣኽለካ ኢልዎ። ኖ፣ እዚኣ ከምዚኣ ኮይና ምናልባት ብዛዕባ እቲ ዝመላለሱ ዝነበረ ሕማም ዝዛረብ ነይሩ። እንታይ ጸወታ ኣለኻ ኢልዎ። እቲ ኣባኻ ደሎ ጸጋ፣ እቲ ኣባይ ደሎ ጸጋ እኳ እዩ። እዚ ኩሉ እናገበርካስ ነዚኣ ትዛረብ ኣለኻ። እዚ ኩሉ ዓቢ ነገር ኣባኻ ደሎ፣ ኣባኻ ዘሎ። ሳልሳይ ሰማይ በጺሑ ዝመጸ ሰብኣይ። ስለዚ እቲ ጸጋ ኣባኻ ደሎ ወይ ድማ እቲ ጸጋ ፈሲሱ ዘሎ፣ ጸጋ ተዋሂብካ ደሎ፣ እቲ ዝተገልጸ ጸጋ ኣምላኽ ኣባኻ ዓብዪ ነገር ክትገብር እዩ ተዋሂብካ። ንእሽተይ ጥራይ ኣይኮነን። ኣነ ወሸለ ዓለም ምሉእ ከተገልግለሉ ትኽእል ባይታ ተዝፍጠር፣ እቲ ኣባና ደሎ ጸጋ ምልላዩ ብጣዕሚ ጽቡቕ እዩ። ብልሓተኛ ሃናጺ ኾንካ ንኽትሃንጽ፣ ናይ መወዳእታ ጥቕሰይ ቀዳማይ ቆሮንጦስ 4:17 ይገድፈልኩም። ዘይተቐበልካዮ ኣሎ ድዩ? ዘይተቐበልካዮ ኣሎ ድዩ? ትሓቶ ናባኹም እየ ክገድፋ። ዘይተቐበልካዮ እንታይ ኣሎ? ተቐቢልካ ካብ ኮንካ ኸ ንምንታይ? ንምንታይ? እንታይ ትብል? ከም ዘይተቐበልካ ኮንካ ትኽበር። ዘይተቐበልካዮ እንታይ ኣሎ? ብፍላይ ንሕና ከም ህዝቢ ዋላ ብዙሕ ንሓቶ ሕቶታት ተሃለወና፣ ግን ካብ እግዚኣብሔር ዝረኸብናዮ በረኸት፣ ካብ እግዚኣብሔር ዝረኸብናዮ ጸጋ ማእለያ የብሉን። ከም ዘይተቐበልና ኮይና ኮፍ ክንብል ግን ፍቓድ ኣምላኽ ኣይኮነን እሞ፣ እቲ ናይ እግዚኣብሔር ጸጋ ኣዝዩ ብዙሕ እዩ። ስለዚ ጸጋ ኣምላኽ ፈሲሱ እዩ። እሱ ግን እንታይ እዩ? ንህንጻ ኣምላኽ እዩ። ህንጻ ኣምላኽ ከዓ መን እዩ? ንስኹም ኢኹም። ኣነ እየ። ንሕና ኢና። ሓቢርና ድማ እንታይ ንግበር? ንህነጽ። ተባረኹ። ንጸሊ። ቅዱስ ኣምላኽና፣ ኣዚና ነመስግነካ ኣለና። ኣቦና፣ ንስኻ በዚ ረፍቲ እዚ ንነፍሲ ወከፍና ስለ ተዛረብካ ኣዚና ንባርኸካ ኣለና። ኣምላኽና፣ ሕጂ ድማ ዝሰማዕናዮ ቃል እግዚኣብሔር ጎይታ ሰራዊት ኣቦ፣ መንፈስካ መሊስካ ኣብ ውሽጥና ክትሓትሞ እሞ መመሊስና ክንፈሪ፣ 100፣ 60፣ 30 ክነብዝሖ እሞ ኣምላኽና፣ ነቲ ዓንዩ ዘሎ ቤት ድማ ከም ብልሓተኛታት ሃነጽቲ ኮይና ንሃንጽ። ኣምላኽና፣ ንስኻ ኣዒንትና ክትከፍተልና ንጽሊ ኣለና። ኣምላኽና፣ ሕጂ ድማ እግዚኣብሔር ጎይታ ሰራዊት ኣቦ፣ ደስ ኢልና፣ ተሓጒስና፣ ባህ ኢልና ንዓኻ ዝኸውን እግዚኣብሔር ጎይታ ንቤትካ ንዕዮኻ ዝኸውን ህያብና ክንህብ ንስኻ ንልብና እግዚኣብሔር ጎይታ ሰራዊት ኣቦ ትንክፍ ንጽሊ ኣለና። እዚ ንዘመሓድርዎ ድማ ደጊምና ደጋጊምና ንጽልየሎም ኣምላኽና። ጥበብካን ምስትውዓልካን ክትቦም እሞ እግዚኣብሔር ጎይታ ሰራዊት ኣቦ፣ ናብቲ ንስኻ እግዚኣብሔር ጎይታ ሰራዊት ኣቦ ተሓስካዮ እግዚኣብሔር እትደልዮ ፕሮጀክት ክውዕል ንስኻ ንልቦምን ንመንፈሶምን ከተንቅሕ ጽሊ ኣለኹ። ኣምላኸ፣ እዚ ኩሉ ከም ትገብሮ ኣምነካ እየ እሞ ብናዝሬታዊ ወድኻ ኢየሱስ ክርስቶስ ስም ኣሜን።